ናይ ዕለት 30 ሚያዝያ 2024 ሓደሽቲ ዕለታዊ ዜናታት ስፖርት። ዙር በርሊን ሎሚ ዕለት 30 ሚያዝያ ጀሚሩ ኣሎ። ኣባል ጀርመናዊት ጋንታ ባይክ ኤድ ዩኤል ሃብተኣብ ከኣ ኣብዛ ቀዳመይቲ መድረኽ ክሳተፍ ውዒሉ። ዩኤል ግን ኣብዛ መድረኽ ተሳቲፉ ጥራይ ኣይኮነን። ነዛ 125.8 ኪሎ ሜተር ርሕቀት ዝነበራ መድረኽ ብዘይተቓጻጺ ቀዳማይ ኮይኑ ብምዕዋት ኩለን ማልያታት ናይ ዙር ጠቕሊልወን። ንእለቱ ከኣ ስሙ ኣብ መርበብ ሓበሬታ ፕሮ ሳይክሊንግ ስታትስ ምስ ስእሉ ሰፈረ። ዩኤል ወናኒ ናይ ግዜ ብጫ ማልያ፣ ናይ ነጥቢ ቀጠልያ ማልያ፣ ናይ መንእሰያት ጻዕዳ ማልያን ብሓደ ከም ዝጠርነፈ እዩ ተሓቢሩ። 2 ሰዓታት ምሉእ ከኣ ክሳብቶም ኣብ በረኻ ገዲፎም ዝኣተወ መወዳድርቱ ዝኣትዉን ደረጅኦም ዝጸፍፍን ክጽበ ወዓለ። ንእለቱ እውን ገለ ጋዜጠኛታት ብብቕዓቱ ተገሪሞም ንቃለ መጠይቕ ዓጎግዎ። ዩኤል እውን ሓጎሱ ብምግላጽ እዩ ምስጢር ዓወቱ ሓቢሩ። ኣብ ዓለም ምሉእ ዝርከብ ኤርትራዊ ብዓወት ናይ ዩኤል ሓጎሱ ኣብ ምግላጽ ከሎ ግን ሓደ ዘሕዝን ሓበሬታ ካብ በርሊን ተፈንዩ። ምሉእ ትሕዝትኡ ቀሪብናልኩም ኣለና። ሰላም፣ ከመይ ትውዕሉ ክቡራት ተኸታተልቲ መደባት ሲኤም ኤክስትራ? እንቋዕ ናብዛ ቻነል ብሰላም መጻኹም። ሎሚ ከም ወትሩ ዜናታት ስፖርት ሃገርናን ዓለምን ሒዘልኩም ኣብ ሰዓተይ ተረኺበ ኣለኹ። ኣቐዲመ ግን ላይክን ሳብስክራይብን ሼርን ኮመንትን እንዳገበርኩም ክሳብ መወዳእታ ክትከታተሉ ብኽብሪ ይዕድም። ሰናይ ምክትታል። ዙር በርሊን ሎሚ ዕለት 30 ሚያዝያ ጀሚሩ ኣሎ። ኣባል ጀርመናዊት ጋንታ ባይክ ኤድ ዩኤል ሃብተኣብ ከኣ ኣብዛ ቀዳመይቲ መድረኽ ክሳተፍ ውዒሉ። ዩኤል ግን ኣብዛ መድረኽ ተሳቲፉ ጥራይ ኣይኮነን። ነዛ 125.8 ኪሎ ሜተር ርሕቀት ዝነበራ መድረኽ ብዘይተቓጻጺ ቀዳማይ ኮይኑ ብምዕዋት ኩለን ማልያታት ናይ ዙር ጠቕሊልወን። ንእለቱ ከኣ ስሙ ኣብ መርበብ ሓበሬታ ፕሮ ሳይክሊንግ ስታትስ ምስ ስእሉ ሰፈረ። ዩኤል ወናኒ ናይ ግዜ ብጫ ማልያ፣ ናይ ነጥቢ ቀጠልያ ማልያ፣ ናይ መንእሰያት ጻዕዳ ማልያን ብሓደ ከም ዝጠርነፈ እዩ ተሓቢሩ። 2 ሰዓታት ምሉእ ከኣ ክሳብቶም ኣብ በረኻ ገዲፎም ዝኣተወ መወዳድርቱ ዝኣትዉን ደረጅኦም ዝጸፍፍን ክጽበ ወዓለ። ንእለቱ እውን ገለ ጋዜጠኛታት ብብቕዓቱ ተገሪሞም ንቃለ መጠይቕ ዓጎግዎ። ዩኤል እውን ሓጎሱ ብምግላጽ እዩ ምስጢር ዓወቱ ሓቢሩ። ኣብ ዓለም ምሉእ ዝርከብ ኤርትራዊ ብዓወት ናይ ዩኤል ሓጎሱ ኣብ ምግላጽ ከሎ ግን ሓደ ዘሕዝን ሓበሬታ ካብ በርሊን ተፈንዩ። እቲ ዝርዝር ከምዚ እዩ። ዩኤል ሃብተኣብን ጋንትኡ ባይክ ኤድን ነዚ ውድድር ኣብ ትሕቲ ቁጽጽሮም ኣእትዮም እዮም ክጓዓዙ ውዒሎም። እታ ዝሓሸት ትበሃል ጋንታ ኣብዚ ዙር ሃገራዊት ጋንታ ኣልጄርያ እያ ነይራ። ዝበለጸ ተቐዳዳማይ ናይዛ ጋንታ ከኣ ገዲም ሓለቓ ጋንታኣ ዓዘዲን ላቓብ እዩ ነይሩ። 15 ጋንታታት እኳ ኣብዚ ዙር እንተተሳተፋ፣ እታ ኣብ ሃገራት ወዳደር በኒን ወሲካ መብዛሕትአን መባዝሕቲ ዝኣተዋ ጋንታታት እየን። እዚ ዙር ብጠቕላላ 647.5 ኪሎ ሜተር ክሽፍን እዩ ተመዲቡ። ሓሙሽተ ዝተፈላለዩ መድረኻት ከኣ ኣጠቓሊሉ ይርከብ። 10 ሃገራውያን ጋንታታትን ሓሙሽተ ካልኦት ዕዱማት ጋንታታትን ብጠቕላላ 15 ጋንታታት ቅድድም ብሽክሌታ ዝሳተፋሉ ካብ ውድድራት ቅድድም ብሽክሌታ ምዕራብ ኣፍሪቃ እዩ። ናብዛ ብሕንፍሽፍሽ ዝተዛዘመት ቀዳመይቲ መድረኽ ክንመልሰኩም። ተቐዳደምቲ ኣብዛ ዕለት 125.8 ኪሎ ሜተር ክሽፍኑ እዮም ተበጊሶም። ውድድር ክዛዘም ከባቢ 60 ኪሎ ሜተር ምስ ተረፎ ግን ዓባይ ጉጅለ ኣብ ዝተፈላለየ ጉጅለታት ተመቓቒላ እያ ትጓዓዝ ነይራ። ካብዚ ከኣ እታ ዩኤል ሃብተኣብ ዝርከባ ሰለስተ ተቐዳደምቲ ናይ ባይክ ኤድ ዝሓዘት መራሒት ጉጅለ ብገፊሕ ፍልልይ ንቕድሚት ወጸት። ብዝሒ ናይዞም ኣብ ቅድሚት ዝነበሩ ተቐዳደምቲ 10 እዩ ነይሩ። ኣልጄርያዊ ዓዘዲን ላቓብ ከኣ ምስ ካልኣዩ ምስዞም 10 ተቐዳደምቲ ይጓዓዝ ነበረ። ብኸምዚ እውን ናብ ናይ መወዳእታ ሕንጻጽ ተቓረቡ። ኣብ መዛዘሚ ሕንጻጽ ኣብ ዝተገብረ ቅጽበታዊ ውድድር ዩኤል ሃብተኣብ ቀዳማይ ኮይኑ ሕንጻጽ ረገጸ። ኣብቲ ዝተገብረ ናይ ቅጽበታዊ ውድድር ዓዘዲን ላቓብ ንዩኤል ሃብተኣብ ዝስዕር ብቕዓት ኣይነበሮን። እዚ ንኩለን ማልያታት ናይዚ ውድድር ክጥርንፍ ዝመጸ መንእሰይ ኣብ ጥርዚ ብቕዓት ኮይኑ እዩ ናብዚ ውድድር ኣትዩ። ድሕሪ ኣደናቒ ዓወት ዩኤል ሃብተኣብ ኣዒንቲ ኩሉ ኣብቲ ቦታ ዝነበረ ሰብ ናብ ዩኤል እዩ ዓሲሉ። ህጻናትን መንእሰያትን ነቲ ንዝበዝሑ ጸዓዱ ኣልጀርያውያንን ሞሮካውያንን ናይ ኤውሮጳን ተቐዳደምቲ ዝሰዓረ ተቐዳዳማይ ክርእዩ እዮም ተኣኪቦም። ኣይጸንሑን እውን ናይ ማሕበራዊ መራኸቢታት ጋዜጠኛታት ካሜራታቶም ብምትካል ሓደ ክልተ ሕቶታት ሓተትዎ። ቀዳመይቲ ሕቶ ውድድር ከመይ ነይሩ? እንታይ ከ ተሰሚዕካ? ትብል እያ ነይራ። ዩኤል ከኣ ኣዝዩ ከም ዝተሓጎሰን ዕዉት ውድድር ከም ዘካየደን እዩ ሓቢሩ። ዝቐጸለ ሕቶ ከኣ ምስጢር ናይ መድረኽ ዓወቱ እንታይ ምዃኑ እዩ ነይሩ። ዩኤል ሃብተኣብ እውን ኣዝዩ ኣደናቒ ናይ ጋንታ ስራሕ ከም ዝሰርሑን ኣብ መወዳእታ ከኣ ብቕጽበታዊ ውድድር ከም ዝተዓወተን ዝቕጽል ስርሑ ምስ ደቂ ጋንትኡ ኣብ ምዕቃብ ብጫ ማልያኡ ከም ዝሰርሕ እዩ ብሓጎስ ሓቢሩ። ዩኤል እዚ ክብል ከሎ ዓቢ ሓበን እንዳተሰምዖ እዩ መሊሱ። እዛ ሓጻር ቃለ መጠይቕ ኣብ ዝተፈላለየ ናይ ፌስቡክ ገጻት ስለ ዘላ ምርኣያ ይከኣል እዩ። ብኸምዚ ኸኣ እቲ ዘሐጉስ ዓወት ናይ ዩኤል ሃብተኣብ ናብ ኩሉ ኩርናዓት ተዘርግሐ። ብዘይካዚ መርበብ ሓበሬታ ፕሮ ሳይክሊንግ ስታትስ ስእሊ ናይ ዩኤል ሃብተኣብ ኣሰንዩ ዕዉት ናይ ቀዳማይ መድረኽ ዙር በርሊን እዚ ኤርትራዊ ምዃኑ ሓበረ። ዩኤል ሃብተኣብ በዚ ዓወቱ ተሓጊዙ ንኹሉ ማልያታት ናይዚ ውድድር ከም ዝወነነ እዩ ተገሊጹ። ናይ ግዜ ብጫ ማልያ፣ ናይ ነጥቢ ቀጠልያ ማልያ፣ ናይ መንእሰያት ጻዕዳ ማልያን እተን ወግዓውያን ዓበይቲ ማልያታት እየን ነይረን። ብዘይካዚ ገለ መወልቲ ናይዚ ውድድር ዘዳለውዎ ናይ ብሉጽ ኣፍሪቃዊ ተቐዳዳማይን ብሉጽ ኣፍሪቃዊ መንእሰይን እውን ወናኒኡ ዩኤል ሃብተኣብ ከም ዝኸውን ዘጠራጥር ኣይነበረን። እቲ ዝዓበየ ግን ብጫ ማልያ ስለ ዝኾነ እቲ ሓጎስ ወሰን ኣይነበሮን። ድሕሪ 2 ሰዓታት ናይዚ ውድድር ግን ኣካየድቲ ዙር በርሊን ብፍላይ ከኣ ኮሚሽነር ዙር በርሊን ሓድሽ ሓበሬታ ኣመሓላለፈ። ኣብ መድረኽ ከኣ ኣልጀርያዊ ዓዘዲን ላኣብ ንማልያታት ዩኤል ሃብተኣብ ክወስደን ተራእየ። እቲ ኣብ መዛዘሚ ስነ ስርዓት ዝነበረ ናይ ሽልማት መደብ ብቋንቋ ፈረንሳ እኳ እንተነበረ፣ ብተደጋጋሚ ዝተጸውዐ ስም ባይክ ኤድ ጋንታ ዩኤል ሃብተኣብ ግን ሰማዒ እዝኒ ኣይነበሮን። እቲ ጉዳይ ከኣ ብሰንኪ ኣብ ልዕሊ ዩኤል ሃብተኣብ ዝተወስደ ናይ ዓወት ምስራዝ ፍርዲ እታ ጋንታ ከም ዘይተቐበለቶ ነበረ። ኮሚሽነር ናይዚ ውድድር ሳንድሮ ኮቺኒ፣ ዩኤል ሃብተኣብ ካብ መስመሩ ወጺኡ ቅጽበታዊ ውድድር ስለ ዘካየደ፣ ናይ ቀዳማይ ደረጃ ዓወቱ ናብ ዓዘዲን ላኣብ ከም ዝተሰጋገረ ሓበረ። በዚ እውን እቲ ንልዕሊ 2 ሰዓታት ኣብ መርበብ ሓበሬታ ፕሮ ሳይክሊንግ ስታትስ ስእሊ ናይ ዩኤል ሃብተኣብ ኣሰንዩ ዝወጸ ሓበሬታ ተቐይሩ ካልእ መልክዕ ሓዘ። እቲ ኣብዚ ጉዳይ ኣዘራራቢ ኮይኑ ዘሎ ኸኣ እዚ ውሳኔ ደንጉዩ ምሃቡ እዩ። ምኽንያቱ ዩኤል ሃብተኣብ ጌጋ ገይሩ እንተኾይኑ ኣብ ውሽጢ ካልኢታት ክፍለጥ ዝኽእል ነገር እዩ። ብዘይካዚ ብቐጥታ ነዚ ውድድር ኣብ ምትሕልላፍ ዝርከብ ብቤኒን ቱር ዝውነን ናይ ፌስቡክ ገጽ ነቲ ንዓወት ዩኤል ኣመልኪቱ ዝዘርግሖ ጽሑፍ ክሳብ እዚ ጸብጻብ ነዳሉ ኣይቀየሮን ዘሎ። በዚ ምኽንያት ከኣ እቲ ብዓወቱ ልቢ ብዙሓት ተዓዘብቲ ሰሊቡ ዝወዓለ ዩኤል ሃብተኣብ ካብ ትጽቢቱ ወጻኢ ብዝኾነ መገዲ ዓወቱን ማልያታቱን ተመንጢሉ ኣሎ። ከምዚ ዓይነት ናይ ዓወት ምስራዝ ንኻልኣይ ግዜ የጋጥም ምስ ምህላዉ ኸኣ ዝያዳ የሕርቐካ። እንተኾነ እታ ናይ ሩዋንዳ ብጌጋ ናይ ዩኤልን ጋንትኡን ስለ ዝኾነት ምኽንይቲ ክትከውን ከላ፣ እዛ ናይ ሎሚ ዓወቱ ግን ብዙሕ ሕልኽልኽ ዝበለት ኮይና ኣላ። ኣቐዲሙ እውን ቅድሚ 5 ዓመታት ንቢንያም ግርማይ ኣብ ዙር ጋቦን ብተመሳሳሊ መገዲ ብጌጋ ናይ ኮሚሽነር ናይ መድረኽ ዓወቱ ከም ዝተመንጠለ ይዝከር። ብቕዓት ዩኤል ሃብተኣብ ዘጠራጥር ኣይኮነን። ብሕጂ ኣብ ዘሎ ውድድራት ሕርቃኑ ከም ዘውጽእ ዘጠራጥር ኣይኮነን። ንግዚኡ ግን ዘሕዝን ዜና ኮይኑ ኣሎ። ኣብ ዝቕጽል መደብና ንጹር ሓበሬታ ናይዚ ጉዳይ ሒዝናልኩም ክንመጽእ ኢና። ዝኸበርኩም ተኸታተልትና፣ ናይ ሎም ዜናና ነዚ ይመስል። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ኢኹም ምርጫኹም። ሳብስክራይብን ላይክን ዘይገበርኩም ከኣ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።